ካብዚ ዘለኽዎ ክድሕን ናባኹም ይመጽእ ኣለኹ ማለት የሕዋተይ፣ ሕማቕ ኣይትርከቡ፣ ጸገም ኣይትርከቡ። ኣነ ዘሕለፍክዎ ህይወት ህይወት ኣይኮነን ድዩ። ሕጂ ግን ካብቲ ዝነበርክዎ ወፂኤስ ቁርተይ ህይወተይ ክምልሰሉ ማለት ተማሂረ ድየ ብእግረይ ከይደ ድየስ ቁርተይ ከመሓይሽ ደሊ ዝኸይድ መንገዲ ማለት ካብታ ዘለኽዋ ክድሕን ይደሊ ማለት እዩ። ስድራይ ከዓኒ ካብ ዓቕሞም ንላዕሊ ስለ ዝኾነ እዩ። ካብቲ ዝነበርክዎ ቁርተይ ክድሕን ኣይከኣልኩን። እሱ ፋዘር ንባዕሉ ወታደር እዩ ማለት፣ ማዘር ከዓ ቆልዑትን ገለን ስለ ዘለዋ ማለት ብታሕተይ ኩሎም ቆልዑት እዮም። ኣነ ምንኣስ ምንኣስ በኹሪ ማለት እዩ። ሕጂ ምዚ ከምዝን ክንድዚ ብጣዕሚ ንዓኹም ጸገመይሲ ንዓኹም የካፍለኩም ኣለኹ ማለት እዩ። ካብ ዘለኽዎ ክድሕን ሕማቕ ኣይትርከብ፣ ብሓቂ ሕማቕ እየ ረኺበ ዘለኹ። ኣነ ዘለኽዎ ባዕለይ ጥራሕ እየ ዝፈልጦ ማለት እዩ። ሕጂ ህዝቢ ኤርትራ ኩሉ ጸገመይ ናባኹም ይገድፎ ኣለኹ። ካብ ዘለኽዎ ክድሕን ሕክምና ክረክብ ድየ ትምህርቲ ክረክብ ከም ሰበይ ቁርተይ ይፍትን ኣለኹ። ሰላም ሰላም፣ ከመይ ትኾኑ ዝኸበርኩም ተኸታተልቲ ኣብ ውሽጢ ሃገርን ከምኡ ድማ ወጻኢ እትርከቡ ክቡራት ቤተሰብ፣ ከመይ ኣለኹም? ንሎማዓንቲ እምበኣርከስ ብናይ ሓገዝ ኢና ናባኹም መጺና ዘለና። ንሓፍትና ጽገ ዕቑቢት ናብ እትበሃል ሰብ ኢና ኬድና ዘለና። እዚ ካብ ኣዲስ ኣበባ ንጫፍ ገጹ ሃድና ማርያም ኣብ ዝርከብ ከባቢ ናብኡ ኬድና ኣለና። እዛ ሓፍትና እዚኣ ጸገም እዩ ገኒፍዋ ዘሎ። ነዚ ጸገም እዚ ንምፍታሕ ድማ ኩሉ ህዝቢ ኢደይ ኢድካ ኢሉ ንዓኣ ንኽሕግዛ ለበዋና ከነቕርብ ኢና መጺና ዘለና። እቲ ትሕዝቶ እንታይ ይመስል ካብ ቃል ልሳን ሓፍትና ድማ ብዝያዳ ካብኣ ንኽንሰምዖ ናብኡ ከብለኩም እየ። ርዱእ እዩ፣ ብጣዕሚ ናይ ሓገዛት መስርሕ ይበዝሕ ብምህላዉ ልክዕ እዩ። ግን እቲ ህዝቢ ድማ ልዕሊ ዓቕሙ ክኸውን ከሎ እሞ ድማ ካብ ዓዲ ወፂኡ ኣብ ዓዲ ስደት ተቐሚጡ እንከሎ እቲ ሓገዝ ከምቲ ዝድለ ንነብሱ ክኸውን ኣብ ዘይክእለሉ ደረጃ ኢና በፂሕና። እቲ መስርሕ እንታይ ይመስል ብዝያዳ ንምክትታሉ ናብኡ ከብለኩም እየ። ምሳይ ጽንሑ። እዛ ክትከታተልዋ ዝጸናሕኩም ቪድዮ ኣቤል ንገዛ ሒዝለይ መጺኡ ምስ ረኣኽዋ ብጣዕሚ እየ ሰንቢደ። ኣዝዩ ዘሕዝን ቪድዮ እዩ። ምኽንያቱ እዛ ሰብ እዚኣስ ኣብዚ ዕድመ እዚ ማዕረ ን23 ዓመታት ኣብ ዊልቸር ኮፍ ኢልካ ብሰብ እንዳተደገፍካ ክትነብር ክብደቱ ንኹላትና ይርድኣና እዩ። ኣብ ልዕሊኡ ከዓ ምስ ናይ ስደት መሰናኽላት ኣብዚ ዘለናዮ ሰዓትን ቦታን ኣይኮነን ዶ ብእግርኻ ተታሒዝካ ካብ ፍርቂ መዓንታኻ ንታሕቲ ለሚስካስ ዋላ ምስ ክልተ እግርኻ እውን ናብራ ኣዝዩ ዝኸበደሉ ሲትዌሽን ኢና ዘለና። ስለዚ ኩላትኩም ነዛ ቪድዮ ትርእይዋ ዘለኹም ሰባት ነዛ ሓፍትና በብዓቕምኹም ብምሕጋዝ እንተኾነ ብክልተ እግራ ጠጠው ኢላ ክትከደሉ ትኽእል ኣጋጣሚ ክንፈጥረላ፣ እንተዘይተኻኢሉ ከዓኒ ካብ ዘላቶ ዝሓሸ ነገራት ተፈጢሩስ ነብሳ ኣመሓዲራ ስድራኣ ትኣልየሉ ኩነታት ክንፈጥረላ ብሽም እግዚኣብሔር ምሕፀነኩም ኣለኹ። ምኽንያቱ ርዱእ እዩ፣ ኣብ ሰዓት እዚ ነብስኻ ክትኣልየሉ ዝኸብደካ ግዜ እንዳሕለፍናስ ተኣላይት ኮይና እሞ ከዓ ሓፍታ ምስ ደቃ ደሪባ ኣልዕሉን ኣንብሩን እንዳበልካ ክትነብር ከቢድ እዩ። ስለዚ ሓፍቲ ዘይብሉ ኣደ ዘይብሉ ሰብ የለን እሞ ብዝተኻእለኩም መጠን ከም ሓፍትና ርኢና ንሓግዛ ኣለናልክ ንበላ። ስመይ ጽገ ዕቑቢት ይበሃል። ዝተወለድኩላ ዓዲ ዓዲ ሸዓዲ ንኡስ ዞባ ምምሕዳር ዓዲ ሓንሶ ንኡስ ዞባ እምኒ ሓይሊ። ሕራይ፣ እቲ ዘጋጠመኪ ስንክልና ካብ ምንታይ ይጠንቁ? መጀመርያ ጋል 2 ዓመትን ፈረቓን ጀሚርኒ። ካልኣይ ነገር ንሕክምና ከይድ ነረ፣ ሕክምና ከዓ ይኸይድ ይኸይድ መድሓር ረስኒ ገለ ገይሩለይ፣ ብረስኒ ማለት እዩ። መርፍእ ተወጊኤ። ድሕሪ መርፍእ ከዓ ማለት ክቋፃፀር ኣይከኣልኩን ጠቕላላ። ምስ ዝነበርኩ ቆልዓ ምዃነይ ሽዑ ረስኒ ገለ ገይሩ መርፍእ ተወጊኤ፣ ኣካላተይ ተሰንቂቑ፣ ዋላ ነብሰይ እውን እንዳፈኸሰ ከይዱ። ኣብዚ ሕጂ እዋን ቃንዛ ኣለኪ ዶ? እንታይ ይስማዓኪ? እዎ፣ ማለት መጀመርያ ደሓን እየ ነረ፣ ድሓር ግን ምስ ዕብየት ምስ ዕድመ ክኸይድ ከሎ ሕቖይ ገለ ቃንዛ ይገብረለይ። ዋላ ሽንቲ ቤት ክኸይድ ዋላ ናብ ዝኾነ ክኸይድ ቃንዛስ ኣለኒ። ሕራይ ዝኸበርኩም ተዓዘብትና፣ ማዕረ ክንደይ እዚ ዘላቶ ህይወት ትርድእዎ ትኾኑ ምግማቱ ኣይከብደካን እዩ። እዛ ሰብ እዚኣ ኣብቲ እዋን ንእስነታ ክትጎየሉ፣ ምስ ሰባ ክትፃወተሉ፣ ናይ ትምህርቲ እዋናት ከተሕልፈሉ ዝግባኣ እዋን ኣብ ዓራት ተደኒሳ እያ ንሪኣ ዘለና ማለት እዩ። እቲ ዝዓበየ ቃንዛ ቃንዛ ርእሲ እዩ። ካብ ከምዚ ዝበለ ሽግር ንኽትናገፍ እያ ድማ ኣብ ጥቓና ዘላ ማለት እዩ። ሕራይ ኣብዚ ስደት ኢኺ ዘለኺ እሞ ከዓ ኣብ ኣዲስ ኣበባ ምስ ዘሎ ኩሉ ነገራት ክትንቀሳቐሲ ትኽእልን ኢኺ፣ የፀግመኪ እዩ። ግድን ከዓ ኣብ ጎንኺ ሰብ ክህልወኪ ኣለዎ። ኣብ ጎንኺ ኮይኑ ዝኣልየኪ ሰብ ኣለኪ ድዩ? መን እዩ ጠባዩ? ማለት ሲስተር እያ ምሳይ ዘላ። እሳ እውን ዘላቶ ባዕላ እያ ትፈልጦ። ንዓይ ሽንቲ ቤት ክትወስድ ናብ ዓራት ተተዓራርየኒ ማለት ለይቲ ስለ ግድን እየ ክሸይን ደገ ክወፅእ ንዓይ ክተብርህ መብራህቲ ገለ እዞም ብጣዕሚ ሕማቕ እያ ረኺባ ዘላ ማለት እንደው ምስቲ ቆልዑ ዘለዋ ምስቲ ስተይ ምዃናስ ንዓኦም ብጣዕሚ እየ ዘሸግራ። ኣነ ግን ሕጂ ካብ ዘለኹዎ ክገላገል ማለት ንዓኦም ናፃ ክገብራ እየ ዝፍትን ዘለኹ ማለት እዩ። ሕራይ እምበኣርከስ ዝኸበርኩም ተኸታተልትና፣ ሕጂ ድማ ኣብ ጎነይ ዘላ ንሓፍትና ፅገ ዕቑቢት እተኣልያ ነዚ ኩሉ ደረጃ ሓሊፋ ኣብዚ ዘላቶ ንኽትበፅሕ ክንድድን ክንዲ ኩሉን ኮይና እተኣልያ ዘላ ዓባይ ሓፍታ ኢና ምስኣ ኣምፂናያ ዘለና ማለት እዩ። ብዝያዳ ነብሳ ከተላልየና እያ። መን ትበሃል? እቲ ዘሎ ኩሉ ፀገማት ድማ ብቓላታ ከመይ ጌራ ትገልፆ ካብ ኣፋ ክንሰምዖ ኢና ማለት እዩ። ኣነ ኣላይታ እየ። ካብ ህፅንና ነታ ምጀመራ ስጋብ ሕጂ እውን ለውጢ ይረኸብናሉን። ኣብቲ ሓደ ኣብቲ ሓደ ተኸድና ለውጢ ትበሃል ኣይረኸብናሉን። ርእሲ ዓቕምና ኮይኑ እቲ ስታያ ከዓኒ ሕክምና ከይንኸይድ ከዓ ርእሲ ዓቕምና ኮይኑ ንዑ ዝኣክል ገንዘብ እውን የለን። ሕፅረት ገንዘብ ኣሎ እዩ። ተሸግረኒ እውን ሽንቲ ቤት ክትከይድ ገለ መብራህቲ ምሸት ዋላ ቀትሪ እውን ባዕለ እየ ዝኣልያ። ድሕግዘኒ ሰብ እውን የለን። ኣብዚኣ ኣነ ኣደ ክልተ ቆልዑ እየ። ነዞም ክልተ ቆልዑ ቢለ ንዓ እውን ይኣሊ ብጣዕሚ እዩ ሽግር ዘሎ። ኦኬ፣ ካበይ እዩ ዝብገስ እቲ ናይ ሕማማ? ካብ ህፃንነታ ጓል ክንደይ ዓመት ካብ ከላ እዩ? ህፃንነታ ጓል 2 ዓመትን ፈርቓን ከላ እዩ ጀሚርዋ። ብረስኒ ገይሩ ሕክምና ምስ ከደት መራፍእ ምስ ወግእዋ ጓል 2 ዓመትን ፈርቓን ጀሚርዋ። መራፍእ ምስ ተወግአት እዘን ኣእጋራ ተሸምቂቐን ብረስኒ። ኦኬ፣ ኦኬ። ድሕሪኡ ካብኡ እቲ ናይ ጅማት ፀገም እወ፣ ካብኡ ናይ ጅማት ፀገም ኣጋጢምዋ ክትከይድ ኣይከኣለትን። ርእሲ ዓቕሞም ኮይኑ ስድራ ከዓኒ ክሕክምዋ እውን ኣይከኣሉ። ርእሲ ዓቕሞም ስለ ዝኾነ ሕጂ ግን ኤርትራውያን ኣሕዋትና ናባኻትኩም ነበር። ኣብ መጨረሽታ ድማ ናብ ህዝቢ ከተብፅሕዮ ትደሊ ለብዋ ነዚ መደብ እዚ ዝከታተሎ ዘሎ ህዝቢ እዩ እሞ፣ እስከ ናብኡ ክትብልዮ ትደሊ ነገር እንተ ደኣ ሃልዩ ዕድል ክህበኪ እየ። እሺ፣ ማለት ኣነ ህዝቢ ኤርትራ ኩሉ ዝዓበየ ዝነኣሰ ማለት እዩ ካብ ዘለኹዎ ሽግር ከውፅኡኒ፣ ወፂአ ከዓ ነብሰይ ክኢለ ተማሂረ ነብሰይ ከብል ደለ ህዝቢ ኤርትራ ዘለኹም ምዃኑ ሕማቕ ኣይትርከቡ፣ ሕማቕ እየ ረኺበ ዘለኹ። ኣነ እዛ ዘለኹዋ ሽግር ትርእይዋ ኣለኹም ማለት ኩሉ ግዜ ፀገመይ ናባኹም ገድፎ ኣለኹ ማለት እዩ። ሕራይ እምበኣርከስ ዝኸበርኩም ተኸታተልትና፣ ማለት ኣብ ከመይ ዝኣክል ደረጃ ኣላ እዛ ሓፍትና እዚኣ፣ ብዓይንኹም ከምዚ ትርእይዎ ዘለኹም እዩ። ነዚ ረኺብዋ ዘሎ ፀገም ናይ እግሪ ፀገም ማለት እዩ። ተሓኪማ ናብቲ ዝለዓለ ደረጃ ናይ ሕክምና በፂሓ፣ ንቡር ጥዕናኣ ንኽትረክብ ድማ ናትኩም ሓገዝ ዘድልያ ኣሎ። ቀሊል እዋናት ኣይኮነን። ን23 ዓመታት ዝኣክል ካብዛ እንሪኣ ዘለና ዊልቸር ከይተስአት ኣብ ዓራት ተደኒሳ እያ እትኸይድ ዘላ። ስለዚ ዝሓለፈ ዕድሚኣ ዝኸሰረቶም ኣለዉ እሞ በዚ ዝመፁ ዘለዉ ዝፅበይዋ ዘለዉ ብዙሕ ብሩህ መጻኢታት ንኽትክኡ ናትኩም ሓገዝ ድማ ዓብዪ ይኸውን ማለት እዩ። ስለዚ ኩላትና ዓዓቕምና ዋፂና ነዛ ብንእስነታ ዝተወፅዐት እሞ ናብ ሕጂ ድማ ቃንዛ እንዳበኣሰ ክከይድ፣ ካብ ሕጂ ዘላቶ ተሓኪማ ንቡር ጥዕናኣ ንኽትምለስ፣ ናትኩም ሓገዝ ከድልየና እዩ ማለት እዩ። ሕራይ፣ ብእትገብርዎ ሓገዝ ይኹን ክሳብ ሕጂ ከይተሓለልኩም ንእተንጸባርቕዎ ዘለኹም፣ ንህዝቢ ኤርትራ ንእትሕግዝዎ ዘለኹም፣ ሓወይ እዩ ሓፍተይ እዩ ተባሂልኩም እትረድእዎ ዘለኹም ደጋጊምና ደጋጊምና ኣቐዲምና ክነመስግነኩም ንፈቱ። ነዛ ሓፍትና እዚኣ ድማ ነዘን ተሓቲተን ዘለዋ ገንዘብ መሊኤናላ ኣብቲ ክትሕከመሉ እትደሊ ዓዲ በጺሓ ሙሉእ ጥዕናኣ ንኽትረክብ ናትኩም ሓገዝ ኣብ ትሕቲ ፈጣሪ እዩ ዘድሊ ዘሎ እሞ ኩላትና ዓዓቕምና ሓገዝና ከነበርክት በዚ ኣጋጣሚ እዚ ከነተሓሳስብ ንፈቱ ማለት እዩ። ኩላትኩም ነዛ ሓፍትና እዚኣ፣ ሓፍትና ጽገ ዕቑቢት ክንሕግዝ እትብሉ ሰባት በዚ ኣብ ታሕቲ እንገድፈልኩም ኣድራሻ ናይ ጎፋንድ ሚ ተኸፊቱላ ኣሎ። ኣብዚ ናይ ጎፋንድ ሚ ኩላትኩም ዓዓቕሞም ከተበርክቱ፣ ዳይሬክት ንክትረኽብዋ ንእትደልዩ ሰባት እውን ኣብዚ ኣብ ታሕቲ ብንገድፈልኩም ቁጽሪ ቴሌፎና ረኺብኩም እቲ ክትሕግዝዋ ትኽእሉ ዓቕምታት ክትሕግዝዋ በዚ ኣጋጣሚ እዚ ከነተሓሳስበኩም ንፈቱ ማለት እዩ። የቐንየልና፣ ክብረት ይሃበልና። ነቲ ዘውጻእኹምሉ እግዚኣብሔር ኣምላኽ ኣብዚሑ ኣብዚሑ መተካእታ ይግበረልኩም፣ መተካእታ ይሃብኩም።